وقعي بوليتيكان قطبان هجرات ምክንያት ሃብትን ድኽነትን ሃገራት ህዝቢ ግብፂ ንምንታይ ኣብ ሜዳ አልተሕሪር ፈሲሱ ኣብ ምውዳእ ናይ ዓመተ 2010 ምጅማር ዓመተ 2011 ሃገራት ዓረብ በቲ ብእንግሊዝኛ ብዓረብ ስፕሪንግ ተሰምየ መላዓሊ ህዝቢ ኣብ ሰሜን ኣፍሪቃን ሃገራት ዓረብን ከም ለበዳ ተላቢዑ ነበረ። እዚ በቲ ኣብ ጽርግያ ሸይጥ ዝነበረ መሐመድ ቡዓዚዝ ገዛእ ርእሱ ብሓዊ ዘንደደ ቱኒዝያዊ መንእሰይ ዘበገሶ ቁጣዕ ህዝቢ ኣብ 17 ታሕሳስ 2010 ዝጀመረ ህዝባዊ ኣብያ ሃገራት ዓረብ እዩ። እቲ ንቱኒዝያ ካብ 1987 ኣትሒዙ ቀጥቂጡ ክገዝኣ ፀንሐ ፕሬዚደንት ዜን ኢል ኣብዲን በን ዓሊ ነቲ ባርዕ ህዝባዊ ምልዓል ክፃወሮ ብዘይምኽኣሉ ስልጣኑ ድሕሪ ወርሒ ናይቲ ሰላማዊ ተቃውሞ ኣብ 14 ጥሪ 2011 ክሓድግ ተገዲዱ። እቲ ውፅኢት ተረኽቦ ናይ ቱኒዝያ ህዝባዊ ሰላማዊ ቃልሲ ዘተባብዖም ህዝብታት ግብፂ፣ ሊብያ፣ ባሕሬን፣ ሶርያን የመንን ብቁጣዐ ብምልዓል ነቶም ኣብ መንኩቦም ተሰቒሎም ኣደዳ ጭቆናን መከራን ጥሜትን ዝገበርዎም ናይ ብዙሕ ዓመታት መራሕቶም ክዓሉ ተላዕሉ። እቲ ምንጪ ዘይዕጋበት ወይ ድማ ነዚ መከራ ዝፈጠረን ናብ ዝምልዓላ ዘሳገረ ጠንቂ እንታይ ምዃኑ ንምግላጽ ንህዝባዊ ኣብያ ሜዳ አልተሕሪር ናይ ካይሮ ከም ኣብነት ኣልዒሉ ኣብ መእተው ናይታ ፍልጥቲ መጽሓፍ ዋይ ኔሽንስ ፌል ተጻሒፉ ዘሎ ጽማቕ ናባኹም ክነብሎ። ምንጪ ሕራንን ቁጣዓን ናይ ዝምልዓል እዚ ድኽነት ህዝቢ እዩ። ገምጋም ኣታዊ ሓደ ግብፃዊ 12 ሚእታዊ ናይ ኣሜሪካዊ ዜጋ እዩ። ብተወሳኺ ሓደ ግብፃዊ ካብ ከምኡ ኣሜሪካዊ ኣብዛ ዓለም ካብ 10 ዓመት ንታሕቲ ብህይወት ይነብር። 20 ሚእታዊ ህዝቡ ግብፂ ካብ ከቢድ ቅልውላዊ ስእነት ይነብር። እዚ ፍልልያት እዚ ኣዝዩ ኣገዳሲ እኳ እንተኾነ ኣብ መንጎ ኣሜሪካን ካልኦት ደኻያት ሃገራትን ከም ሰሜን ኮርያ፣ ሴራሊዮንን ዚምባብዌን ክነፃፀር ኣዝዩ ዝኸፍአ ፍልል እዩ ዘሎ። ኣብዘን ሃገራት መጠን ድኽነት ንልዕሊ ፍርቂ ካብ ህዝበን ሃሪሙ ይርከብ። ንምንታይ ግብፂ ካብ ኣሜሪካን ላዕሊ ድኻ ኮይና? ግብፃውያን ከይብልጽጉ ሓሊኽዎም ዝነብር ነገር ከንታይ እዩ? ድኽነት ግብፂ ክሰዓር ይከኣሉ። ነቲ ኣብ ግብፂ ዘሎ ኩነታት መበገሲኡ ብባህርያዊ መልክዑ ንምግንዛብ ዜጋት ግብፂ ኣብ እዋን ሰላማዊ ሰልፊ ኣብ ሜዳ አልተሕሪር ዝበልዎ ከም ኣብነት ምውሳድ ጠቃሚ ይኸውን። ኣብቲ በብመዓልቱ ዝባራዕ ዝነበረ ቁጣዓ ህዝቢ ኣብ ካይሮ ሜዳ አልተሕሪር ካብ ዝነበሩ ጓል 24 ዓመት መንእሰይ ኑሃ ሓሚድ ሕቶኦም ግሉጽ ጌራቶ ነይራ። በብልሽውና ወይ ጉቦ ጭፍለቃን ሕማቕ ስርዓት ትምህርትን ተሰቂና ኢና። ኣብ ማእከል ብልሹው ስርዓት ኢና ንነብር ዘለና። እዚ ክቕየር ዘለዎ ስርዓት እዩ። ካልእ ኣብቲ ሰልፊ ዝሳተፍ ዝነበረ ወዲ 20 ዓመት ተምሃራይ ፋርማሲ ምስዓብ ኢልሻሚ ድማ ኣብዚ መወዳእታ ናይዚ ዓመት ብህዝቢ ዝተመርፀ መንግስቲ ክህልወና ተስፋ ገብር፣ በዚ ድማ እቲ ዩኒቨርሳላዊ ነፃነታትና ንኽትግበርን ነዚ ሃገር ዓትዒቱ ሒዝዎ ዘሎ ብልሽውና ሓንሳብን ሓዋርን ክምሖ ድማ ተስፋ ገብር ብምባል ገሊፅዎም። ኣብ ተሕሪር ዝሳተፉ ዝነበሩ ሰላማዊ ሰልፈኛት ብሓደ ድምፂ ዘስምዕዎ ዝነበሩ ዛዕባ ብልሽውና መንግስቲ ህዝባዊ ኣገልግሎት ክቐርብ ዘይምኽኣሉ ኣብ ሃገሮም ምዕሩይ ዕድል ክፍጠር ዘይምኽኣሉን ዝብሉ ነይሮም። ብፍላይ ዘማርሩ ዝነበሩ ጉዳይ ጭቆናን ናይ ፖለቲካ ነፃነት ዘይምህላውን ነበረ። ናይ ቀደም ዳይሬክተር ኣህጉራዊ ትካል ኣቶሚካዊ ፀዓት ሙሐመድ ኢልበራዕዲ ኣብ 13 ጥሪ 2011 ብትዊተር ከም ዝኽብል ጽሒፉ ነይሩ። ቱኒዝያ ጭቆና ተደምሮ ብኩራት ማሕበራዊ ፍትሒ ተደምሮ ሰላማዊ ለውጢ ከይግበር ምዕጋት ይኸውን ሰዓቱ ሓልዩ ዝትኮስ ቦምብ። ግብፃውያንን ቱኒዝያውያንን ክልቲኦም ቁጠባዊ ፀገማቶም ብሰንኪ ስእነት ፖለቲካዊ መሰል ምዃኑ ኣረጋጊፆም እዮም። ሰልፈኛት ድሌቶም ብልክዕ እንታይ ምዃኑ ንምንጻር ኣብ ዝጀመሩሉ እቶም 12 ህፁፅ ፍታሕ ዘድልዮ ጠለብ በቲ ኣብ እዋን ሓደ ካብ ቀንዲ መራሕቲ ትምልዓል ኮይኑ ዝወፀ ግብፃዊ ናይ ሶፍትዌር ኢንጂነር ብሎገርን ወዓል ክህሊል ቀሪቡ ነይሩ። ኩሉ ተጠቃሊሉ ክረአ እቲ ጠለብ ሓደ እዩ ነይሩ፣ ንሱ ድማ ፖለቲካዊ ለውጢ ዝብል እዩ። ከም ምውሳኽ ዝተሓተ መጠን ደመወዝ ዝበሉ ጉዳያት ድሒሮም ክትግበሩ ዝከኣል ምዃኑ እዩ እቲ ጠለብ ዝሕብር። ንግብፃውያን ንድሕሪት ዝጎየቶም ነገር እንተነይሩ ዘይብቑዕን ብልሽውን መንግስቲ ኮይኑ ዜጋታት ዓቕሞምን ጥሙሖምን ንምትግባር ዘይኽእል
ዝደልይዎ ትምህርቲ ዘይረኽብሉ ስርዓት እዩ። እንተኾነ ሱር ናይዚ ኩሉ ፀገማት ፖለቲካዊ ምዃኑ ኣስሚሮምሉ። ኩሎም ዘጋጥመዎም ቁጠባዊ ፀገማት ካብቲ ስልጣን ፖለቲካ ኣብ ግብፂ ዝካየደሉ መገዲ ስልጣን ኣብ ውሕዳት ተታሒዙ ከም ዘሎን ኣፍልጦ ይህብሉ። እዚ እቲ ቀዳማይ ክቕይር ዝነበሮ ምዃኑ ብዝግባእ ተረዲኦም እዮም ናብ ኣደባባይ ውሒዞም። እቶም ኣባል ተሕሪር ንመዓልታት ተቃውሞኦምን ቁጥዖምን ዘቕርቡ ዝነበሩ ህዝቢ ብዛዕባ እዚ ጉዳይ ካብቲ ልሙድ ምህሮ ኣልጊሶም ዝገልጽዎ ነይሮም። ዝበዝሑ ምሁራትን ተንተንትን ነቲ ከም ግብፂ ዝኣመሰላ ሃገራት ንስለምንታይ ደኽየን ዝብል ሕቶ ዝተፈለየ ረቋሒታት ወይ ምኽንያታት እዮም ዘቕርብሉ። ገለገሊኦም ምሁራትን ተንተንትን ጠንቂ ድኽነት ግብፂ ጂኦግራፊያዊ ምባል እቲ ሃገር ዳርጋ ኩላ ሳህራን እኹል ዝናብ ዘይትረክብን ዘለዎ ሃብቲ ሓመድን ክሊማን ሕርሻዊ ፍርያት ክህብ ዘይተዓደለ ምዃኑ የስምሩሉ። ካልኦት ድማ ንባህላዊ ወይ ልምዲ ግብፃውያን ቀንዲ ማሕለኻ ቁጠባዊ ምዕባለ ይብሉ። ነዚ ክትንትንዎ ከለዉ ናይ ስራሕ ባህልን ባህላዊ ኣነባብራን ግብፃውያን ከምቲ ናይ ካልኦት ንቁጠባዊ ብልፅግና ዘተባብዕ ኣይኮነን። ንእስላማዊ እምነት ብምቕባሎም እዚ ድማ ምስቲ ቁጠባዊ ዓወት ዘሳን ኣይኮነን ዝብሉ ኣለዉ። እቲ ኣብ መንጎ ምሁራን ስነ ቁጠባን ኣውፃእቲ ፖሊስን ዝዓብይሉ ዝግለጽ ሳልሳይ ኣረኣእያ መራሕቲ ግብፂ ንሃገሮም ከመይ ገይሮም ከም ዘማዕብልዋ ኣይፈልጡን እዮም። ኣብ ዝሓለፉ ዘመናት ድማ ጉጉይ ፖሊሲታትን እስትራተጂን ስለ ዝኽተሉ እዮም እቲ ሃገር ወዲቓ ይብሉ። እዞም መራሕቲ ቅኑዕ ምኽሪ ካብ ቁኑዓት ኣማኸርቲ እንተዝቕበሉ ብልፅግና መተረኣየ ዝብል ኣተሓሳስባ እዩ። እዞም ምሁራት ግብፂ ብፀበብቲ ውሕዳ እናተመርሐት እቲ ንሳቶም ዝህብትምዎ ዘለዉ ብዋጋ መላእ ሕብረተሰብ ምዃኑን ናይቲ ሃገር ቁጠባዊ ፀገም የምፅእ ከም ዘሎን ኣይርድኡን ይብሉ። እምበኣር ግብፂ ድኻ ክትከውን ዝኸኣለት ፀገም ህዝቢ ከምቲ ምሁራን ዝሓስብዎን ዝትንትንዎን ዘይኮነ እቲ ናብ ሜዳ ኣልተሕሪር ዝወሓዘ ህዝቢ ግብፂ ብውሕዳት ተበለፅቲ ክትምራሕ ብምፅንሓ እዞም ውሕዳን ተበለፅቲ ብዋጋ ሓፋሽ ገዛ ርእሶም ዝሕበጡ ምዃኖም ኣሚኖም እዮም ለውጢ ክመፅእ ፀዊዖም። ስልጣን ፖለቲካ ኣብ ፀቢብ ዓንኬል ተተኽቲኹን ንዞም ውሕዳት ዘይተኣደነ ሃብቲ ከኻዕብቱ ዕድል ፈጢሩ። ንኣብነት ፕሬዚደንት ግብፂ ዝነበረ ሑስኒ ሙባረክ $7 ቢልዮን ኣብ ናይ ውልቁ ማሕፍዳ ኣኪቡ ይፀኒሑ። ናይዚ ክሳራ ድማ ድኽነት ሓፋሽ ህዝቢ ግብፂ እዩ። እምበኣር እዚ ከም ኣብነት ቀሪቡ ዘሎ ጠንቂ ድኽነት ግብፂ ድኻት ሃገራት ንምንታይ ድኻት ኮይነን ኣብ መወዳእታ ድማ ህዝቢ ክለዓዓል ኣግቢሩ ነቶም ኣብ ዝባኑ ተሓዚሎም ከም ቁሪድ መፂኦም ዘድክይዎን ዘዕርቕዎን ምልዋጥ እቲ እንኳ ኣማራፂ ከም ዝወስዱ ዘረጋግፅ እዩ። ኣብ ሰሜን ኮርያ፣ ሴራሊዮንን ወይ ዚምባብዌን ተመሳሳሊ ኩነታት እዩ ዝረአ። ከም ዓባይ ብሪጣንያን ኣሜሪካን ዝኣመሰላ ሃብታማት ሃገራት ሓደ ምኽንያት ሃብተን ዜጋተን ነቶም ዝጭቁንዎም ዝነበሩ ውሕዳን ገልቢጦም ስልጣን ባዕሎም ተቆፃፂሮም ፖለቲካዊ መሰላት ብዝሓሸን ብዝሰፍሐን ናብ ህዝቢ ብምምቕሩሕ እዩ። መንግስቲ ንዜጋታት እተን ሃገራት ተሓታትን ንዝሓትዎ ሕቶ ዝምልስን እዩ። በዚ ድማ እቲ ሓፋሽ እዩ ናይቲ ቁጠባዊ ዕድላት ተጠቃሚ ዝኸውን። ኢንግላንድ ካብ ግብፂ ዝሃብተመት ክትከውን ዝኸኣለት ኣብ 1688 ህዝቢ ሰውራ ኣካይዱ ነቲ ፖለቲካ ናይቲ ሃገር ንሓንሳብን ንሓዋርን ብምልዋጥ እዩ። እዚ ንምዕቡል ቁጠባ ባባብርሒ እዩ። ህዝቢ ንዝሓሸ ፖለቲካዊ መሰላት ተቓሊሱ ብምዕዋት ንቁጠባዊ ዕድላቶም የስፊሑ። ውፅኢት ናይዚ ድማ ኣዝዩ ዝተፈለየ ፖለቲካውን ቁጠባውን ጉዕዞ ኣብ መወዳእታ ናብ ሰውራ ኢንዱስትሪ ኣምሪሑ። ኣብቲ እዋን ግብፂ ኣብ ትሕቲ ኢምፕራጦርያ ኦቶማን ስለ ዝነበረት እቲ ኣብ በዓል ዓባይ ብሪጣንያ ዝተኸስተ ሰውራ ኢንዱስትሪ ዕብየት ቴክኖሎጂን ናብ ግብፂ ክበፅሕ ኣይከኣለን። ኦቶማን ንህዝቢ ግብፂ ከምቲ ኣተሓዛ ናይ ሑስኒ ሙባረክ ሒዝዎ ዝነበረ። ግዝኣት ኦቶማን ኣብ ግብፂ ብናፖሊዮን ቦናፖርት ኣብ 1798 ተተዓልወ እኳ እታ ሃገር ኣብ ትሕቲ ቁፅፅር ግዝኣት ብሪጣንያ ወዲቓ። እዚ ግዝኣት ብሪጣንያውን ከም ኦቶማን ንብልፅግና ህዝቢ ግብፂ ፈዓራ ይነበሮን። ግብፃውያን ካብ ኦቶማውያንን ብሪጣውያንን ተገላጊሎም ኣብ 1952 ንንጉሶም እንተዓለዉ እኳ እዚ ለውጢ እዚ ከምቲ ናይ ብሪጣንያ ኣብ 1688 ዝነበረ መሰረታዊ ለውጢ ፖለቲካ ዘይኮነስ ከምቲ ስርዓት ኦቶማንን ብሪጣንያን ንሓፋሽ ህዝቢ ቁጠባዊ ምዕባለ ንክህሉ ግዳሲ ዘይብሉ ናይ ውሕዳን ስርዓት ተኺሉ ከም ሳዕቤኑ ድማ እቲ መሰረታዊ ቅርፂ ሕብረተሰብ ኣብ ግብፂ ተቐየረን። ግብፂ ድማ ድኻ ኮይና ቀፂላ። ግብፂ ኣብ ታሪኻ ብዙሕ ለውጥታት ሪኣ እያ። እንተኾነ መሰረታዊ ናይ ፖለቲካ ለውጢ ክመፅእ ይከኣለን። እቲ ምኽንያት ድማ እቶም ነቲ ለውጢ ዘምፁ ኣብ ስልጣን ምስ ተኾየጡ
ጻውዒት ህዝቢ ኣብ ክንዲ ምስማዕ ነቶም ቅድሚኦም ዝገበርዎ ወይ ዝፍጽሞ ዝነበሩ ተግባራት እዮም ክደግሙ ተራእዮም። በዚ ድማ ነቲ ተራ ዜጋ ናይ ሓቂ ፖለቲካዊ ስልጣን ንምጭባጥን እቲ ኣብ ሕብረተሰብ ክሰርሕ ዝኽእል ለውጢ ክመጽእ ይከኣለን እምበኣር እቲ ናይ ሓቂ ፖለቲካዊ ለውጢ እዩ ንሓደ ደኻ ሕብረተሰብ ንኽህብትም ዝገብር ለውጢ እዩ። ኣብ እዋን ምልዓል ናይ ካይሮ ኣብ ኣደባባያት ኣልተሓሪር ካብቲ ሰምዐ ሓሳብ ናይ ርዳ መትወሊ እስዕብ ይርከቦም። ሕጂ ትርኢ ኣለኻ ኣስላምና ክርስትያንና ብሓባር ዓበይትና እሹን ሓቢርና ሓደ ጠለብ ኢና ንጠልብ ዘለና። ከምዚ ዓይነት ጥርዓንን ጠለብን ምንቅስቓስ ሕብረተሰብ እዩ ኣብ ካልኦት ሕብረተሰባት ፖለቲካዊ ለውጢ ከምጽእ ኢሉ እዚ ልዒሉ ዝተገልጸ ኣብ ግብፃውያን ኣንጻር እቲ ንልዕሊ 30 ዓመታት ዝገዝኦም ስርዓት ሙባረክ ንምዕላውን ሓድሽ ፖለቲካዊ ስርዓት ክትከል ሰላማዊ ማዕበል ህዝቢ ዘካየድሉ ዝነበረ እዋን እዩ። ብድሕሪ እዚ ቃልሲ ግብፃውያን ዝተመነይዎን ተቓልሱሉን ፖለቲካዊ ለውጢ መጽኡ ኢሎም ዶ ድሕሪ እቲ ኩናት ሰዓበ ኩናት ብሓፂሩ ከም ስዕብ እዩ። እቲ ንቱኒዝያን ሊብያን ስዒቡ ኣብ 25 ጥሪ 2011 ንኣዋርሕ ዝተገብረ ህዝባዊ ናዕቢ ናብ ግብፂ ብምልሓም ሑስኒ ሙባረክ ብላዕለዋይ ወተሃደራዊ ባይቶ ዝተሰመየ ጁንታ ተተክአ። ኣብቲ እዋን እቲ ወተሃደራዊ ሓይሊ ሙሓመድ ሓሴን ታንታናዊ ዝበሃል ወተሃደራዊ ኣዛዚ ኮይኑ ከም ንኡስ ኣባል ድማ ዓብዱልፋታሕ አልሲሲ ሓላፊ ጸጥታኡ ኮነ። እቲ ወተሃደራዊ ባይቶ ኣብ መወዳእታ 2011 ባይቶዊ ምርጫ ከም ዝግበር ኣፍለጠ። ኣብቲ ምርጫ ሰልፊ ሙስሊም ብራዘርሁድ ብ51 ሚእታዊ ተዓዊቱ ወፀ። ነዚ ስዒቡ ፕሬዝደንታዊ ምርጫ ኣብ 2012 ምስ ተገብረ ሙሐመድ ሞርሲ ካብ ሙስሊም ብራዘርሁድ ተመርፀ። እዚ ኣሕዋት ምስልምና ፖለቲካዊ ጉጅለ ሱኒ ኮይኑ ኣብ 20 ክፍለ ዘመን ኣንጻር ብሪጣንያዊ መግዛእቲ ኣብ ግብፂ ዝተለዓዓለ ምንቅስቓስ እዩ። ብንእሽቶ ጀመረ ምንቅስቓስ ኣብቲ ኣብ 1967 ኣብ መንጎ እስራኤልን ዓረብን ዝተገብረ ኩናት ልሉይ ፖለቲካዊ ጉጅለ ክኸውን ከኣለ። ኣብቲ ኣብ ማእከላይ ምብራቕ ዝግበር ዝነበረ ኩናት ድማ ኣብ መንጎ እስላማዊን ፖለቲካዊ ዑለማዊ ዓረባዊ ሃገርነት እቲ ቀንዲ ኢዲዮሎጂ ዘለዎ ፖለቲካዊ ሰልፊ ኮይኑ ክወፅእ ከኣለ። ብዝኾነ ካብዚ ሰልፊ ሙስሊም ብራዘርሁድ ፕሬዚደንት ኮይኑ ዝተመርፀ ሞርሲ ናብ ሕሉፍ እስላማዊ ቅዋም ከዘዝዩ ዝብል ስጋኣት ተፈጥረ። ህዝቢ ግብፂ ነታ ብክንደይ መስገደል ዝረኸባ ጩራ ሓርነት ከይትጠፍእ ዳግም ናብ ጽርግያታት ብምፍሳስ ቁጥዑ ክገልጽ ጀመረ። ማሕሙድ መርሲ ኣብ 1 ዓመት ጥራይ ኣብ ስልጣን ድሕሪ ምጽናሕ ኣብ ወርሒ ሓምለ ናይ 2013 ብወተሃደራዊ ዕልዋ ካብ ስልጣን ተኣልየ። ነቲ ዕልዋ ዝመርሖ እቲ ብመርሲ ሚኒስትር ምክልኻል ኮይኑ ዝተሾመ ዓብዱልፋታሕ አልሲሲ ነበረ። አልሲሲ ናይ መሰጋገር ፕሬዚደንት ኮይኑ ኣብ 2014 ኣብ ዝተገብረ ፕሬዝደንታዊ ምርጫ ብተቃወምቲ ከቢድ ተቃውሞ እንተጋጥሞ እኳ ብ97 ሚእታዊ ተመሪፁ ካልእ ወተሃደራዊ ጀነራል ንግብፂ ክመርሓ ጀመረ። ሙስሊም ብራዘርሁድ ንሓደ ዓመት ኣብ ስልጣን ኣብ ጽንሓሉ ብዝተኸተሎ ጉጉይ ኣካይዳ ቁጠባ ብግብፂ ቁልቁል ወሪዱ ነበረ። ኣብቲ ፈለማ አልሲሲ ንሱ ዝመርሖ ፖለቲካዊ ኣካይዳ ከምቲ ናይ ሙስሊም ብራዘርሁድ ዘይኮነ ሕሉፍ ዘይኮነ ወይ ሞደሬት ምዃኑ ድሕሪ ምፍላጥ ተቐባልነቱ ሰማይ ዓሪጉ ነበረ። ከም ማእከላይ ኣካይዳ ኣካይድኡ ኣብ መንጎ ሙስሊም ብራዘርሁድን ዓውሎማዊ ወይ ሴኩላር ከም ዝኾነ ምርጋእ ቁጠባዊ ምዕባለ ከም ዘምጽእ ንህዝቢ ቃል ኣተወ። ኣብቲ ፈለማ ዓወታት ብምጭባጥ ቁጠባ ግብፂ ካብ 2 ሚእታዊት ናብ 5 ሚእታዊት ክበለ። ካብተን ሕሉፍ እስላማዊነት ከይስፋሕፍሕ ዝፈርሓ ከም ስዑድን ሕቡራት ኢማራት ዓረብን ዝኣመሰለ ሃገራት ጋልፍ ቢልዮናት ዶላራት ክውሕዘሉ ጀመረ። እንተኾነ ግዜ እናኸደ ድሮ አልሲሲ ኣብ ስልጣን ካብ ዝኽየጥ 10 ዓመት ብምግባር ናብ ውልቀ መላኺ ገጹ መኻድ ጀሚሩ ይርከብ። እቲ ዝኽተሎ ዘይቅርዒ ፖሊሲ ድማ ንግብፂ ዳግማይ ናብ ቁጠባዊ ቅልውላው ክሸማ ጀሚሩ ዝብሉ ተንተንቲ በዚሖም ኣለዉ። አልሲሲ ፈለማ ናብ ስልጣን ምስ ደየበ ንፖለቲካዊ ርግኣት ግብፂ ኣድላይ ዝኽፈል ዋጋ እዩ ብዝብል ምኽንያት ንዝበዝሑ ላዕለዎት ሓለፍቲ ሙስሊም ብራዘርሁድ ብኡ ንብኡ ናብ ማእሰርቲ እዩ ዳጒንዎም። ንህዝቢ ግብፂ ድማ ትዕግስቲ ጥራይ ግበሩ እምበር ተኣምር ከሪአኩም የበሎም። እንተኾነ ድሕሪ 10 ዓመታት ኣብ ስልጣን ምጽናሕ አልሲሲ ናብ ምልኪ ገጹ ምኻድ ቀጸሎም። ስልጣን ንምድልዳል ዝተፈላለዩ ሕግታታት ኣታተወ። ብፍላይ ኣብ ሚድያን ገባርን ሓዳግን ብምዃን ንብዙሓት ጋዜጠኛታት ተኣሰረ። ንስርዓተ ፍትሒ ግብፂ ከም ዘይበቁዕ ብምቁፃር ላዕለዎት ደያኑ ባዕሉ ክሸይምን ከውርድን ንገዛእ ርእሱ ስልጣን ሃበ። ዳግማይ ንኽምረፅ ንፍሉጣት መራሕቲ ፖለቲካውን ኣሰረ።
ለተወስዶ ስጉምታት ምኹኒ ንምግባር ሕጂ እውን እዞም ስጉምታት ከምቲ ኣብ ሊብያን ሱዳንን ዘጋጠመ ሕንፍሽፍሽ ከየጋጥም ንርግኣት ግብፂ ሓሲቡ ከም ዝገብሮ ከእምን ይፍትን እንተኾነ ከምቲ ብዙሓት ዝፀበይዎ ሓቀኛ ፖለቲካዊ ለውጢ ኣብ ግብፂ ክረአይ ተኻለን ሓቀኛ ፖለቲካዊ ለውጢ ብዘይምምፅኡ ግብፂ ናብ ቁጠባዊ ቅልውላው ተንቆልቁል ከም ዘላ ዘመላኽቱ ብዙሓት ክስታት ተራእዮም እዮም ዝበዝሑ ሰራሕተኛታት ብመንግስቲ ዝተቆፅሩ ክኾኑ ከለዉ ዝበዝሓ ኩባንያታት ግብፂ ብመንግስቲ ዝውነና እየን ንኣብነት ግብፃዊ ዓርሞሸሽ ኮርፖሬሽን ፔትሮልየም በቶም ነቲ ስርዓት እሙናዊ ዝኾኑ ኣዘዝቲ ሰራዊት ክውነን ተዋሂቡ ሲሲ ነቲ ናይ ግብፂ ትሕተ ቅርፂ ንምህናፅ ቢልዮናት ዶላራት ኣውፅኡ ከም ፅርግያታትን ስርዓተ መስመር ባቡራትን ተመሓይሾም እዮም እንተኾነ ኣብ ዘይከውን ወፍሪ ብዙሕ ገንዘብ ከፍስስ ሰራዩ ዓበይቲ ፕሮጀክታት ከም ካልኣይ ምህናፅ መትረብ ስወፅ ኣብ መላእ ግብፂ ምህናፅ ሓደስቲ ከተማታት ከም ዋና ከተማ ክኸውን ተባሂሉ ካብ ካይሮ ንምብራቕ 45 ኪሎ ሜትር ርሒቑ ዝህነፅ ሓድሽ ቤተ መንግስታዊ ከተማ ንቁጠባዊ ግብፂ ዝዘቁቁን ብጉጉይ ፖሊሲ ዝተመርሐ ኣካይዳ እዩ ብምባል ብዙሓት ይወቕሱ ነዚ ንምግባር ኣልሲሲ ልዕሊ 45 ቢልዮን ዕዳ ክዕደግ ነይሩዎ ነዚ ክድግፋ ፀንሓ ቻይናን ሕቡራት ኢማራት ዓረብን ካልእ ጉዳይ ዓዚዝዎን ኢደን ክስሕባ ተገዲደን ኣለዋ ነዚ ፀገም ንምእላይ ግብፂ ተወሳኺ ባጢራ ንምሕታም ዘገደደ ኮይኑ ኣብ ዓቕሚ ምዕዳግ ፓውንድ ግብፂ ፀቕጢ ፈጢሩ ይርከብ ናይ ኣልሲሲ ግብፂ እምበኣር ብዝቕባበ ገንዘብን ቁጠባዊ ምንቅልቃልን ኣጋጢምዋ ትርከብ እቲ ዝተፈርሐ ድኽነትን ፀቕጢ መነባብሮ ሓፋሽን ዳግም ኣንፅላልዩ ይርከብ ንምጥቕላል እምበኣር ዳሮንን ጄምስን ኣብታ ህብብቲ ዋይ ኔሽንስ ፌል ትብል መፅሓፎም ኣራጊፆሞ ከም ዘለዉ ድኽነትን ሃብትን ሃገራት ኣብ ባህርያዊ ሃብቲ ናይተን ሃገራት ዘይኮነ ኣብ ቁኑዕ ፖለቲካዊ ኣካይዳ ናይ ሓንቲ ሃገር እዩ ዝምርኮስ ቁኑዕ ፖለቲካ ምዘይህሉ ግና ናብ ድኽነት የምርሕ ህዝቢ ካብ ጭንቂ ንምግልጋል ኣንጻር ኣብ ስልጣን ዘለዉ ይለዓል እዛ ኣብ ከም ኣብነት ተገሊፃ ዘላ ግብፂ ድሕሪ ናይ ብዙሕ ዓመታት ጭቆናን ድኽነትን ህዝባ ንቁኑዕ ፖለቲካዊ ለውጢ ናዕቢ ዝተሓወሶ ሰላማዊ ሰውራ ኣብ 2011 ተካየደ እኳ ድሕሪ እቲ ለውጢ ነታ ሃገር ክመርሑ ናብ ስልጣን ዝደየቡ ከምቲ ትፅቢት ዝተገብረሎም ኮይኖም ስለ ዘይተረኽቡ እታ ሃገር ዳግም ናብ ድኽነትን ቅልውላውን ተምርሕ ኣላ ሰናይ ክፍለም